سلام تخطتلتي لاندا ريبورت نكوع نبعال مسكال لابصحكم واناو زيناتاتن حبريتاتن حيزنا لهم قريبنا لنا كاب لاندا ريبورت واناون ميزاناون حبريتاتات كترخبون زيناتاتنا دمانا بكالوت كبتصحو لاندا ريبورت لايك شير سبسكرايب كتقبرو نحاجت حزي ناب زرزر زحزنا يوم زيناتات كسجرم دبرتيون قبر ميكائيل بتكال اجرمتكال تجراي تأمت كابز نبرو أمرار حواريدون همونقوم راح تحوحات بزحلف عامة فلالاي دحر مفتارو تأمت نمونان بزح قروق استرايوم أبوم برحوحات دبرتيون قبر ميكائيل زمرحو كفال تأمت نمونان مبل 10 شوعات قبائي بيت مخرت متكايدو تزدخايدو غباي حقاونت يغدلو يب مبال بيرو فتح كلل تግራይ تقبلو نيروم قاتيلون شارشاي غباي تمتتصويعو نتو غباين وسانوتاتون اتي بيرو ودق غيرويم بقديم تغارلاي تيدروس حاغوز زمراح نبر مررحا تأمت نتو غداينا بيت فردو سيدو بيت فردون نتو بيرو فتحي ودق زغبرو غباي بيت مخريز مرصوم ابالات بورد اغيدوميم ابز خيدن هالو 34 مسكرم 2018 عام بيت مخرت امت شابعي هصوز غباي صويعيم بس دما أبومبر بيت مخرت امت كوينو أبز حلف عمت استمرت أمباسادر عديسا لمبالما كاب مرارحانت بتوغباي وريدو بتوساخ دما أبال بعال حدرا بوردت امت كوينو تمريجو زنبره أبو منبر حوحات دبرتيون قبر ميكائيل كاب أبال نتت بورد بتوغباي تنيا كل عالتا جيريم دحر توغباي ات بيت مخري ناي شابعي غباي وسانتاتهم كتصدق بريزيدنت تادس ورده كم زحاتتو منጭታትና ገሊጾም መሰረዚ ድማ ፕሬዚደንት ታደሰ እትውሳነ ቡሽተ ክልተ መዓልቲ ክጸደቅና ቢሮ ፍትሕ ትግራይ رح مهابو تحبير اللهم اتهم حدشت مرارحات امت هافت امت ببينو مكرو يمحدر بمهلاو اتهافت دما نودب سمرت كابو سجيرو دما اب حارا مريس زركب عطقات يتقمللو بمبالي خاسيوم نايت امت مكاين نتم عطقات مملالسن بتوسخ دما ناي لوجيستكس مملالسي كم تقملن يكلاص بمسرزيو بريزيدنت تادس ورده نتنا شابعي صغبايت امت بيرو فتح كصدقو ممرح زهابه تباهيل زلم بيرو فتح كلل تግራይ دما وسانه تهص غباي 13 مسكرم 2018 عام أصدق ويم اتحدش مرارحات متباهلو زصدقلو بسنك كوينات صنتات لعلي 120 بليون هافت تمت كم زعنو غليصيو نبر مرارحات مت قدم حزي ابزوصو مغلصي سلطان ان حدش ولدو مركب كم زدلي بعل غليصو نيريو حدش ولدو تكالات مت كمرحون يغبا يبحال بزلل وان عدمه طروتا زحلفهم عقم زيبلومن سنه مغبار زغودلومن امرارحا بوليتيكا تمت نممرح ناي ممداب سراح يفصمليلو نيرو تمغلصي كاب خلتش حن سلستن عام تمرت جميرو بفلاي ورقن كالوت هفتات امت اوديت كغبر ناي دغسب مويا كمرمرون يسرح ابزل الوان دما انقفات يفطرلو يلنيروت مغلصي توسخي اتنبر مرارحا نحدش ولدو بزته سلطان مركاب يسرح ابزل الوان مس بريزيدنت غيزياو محدار تግራይ ታደሰ ወረደ ይዝቲ ابزل الوان حقاو خيدي بpolitiካ مفتاح زي حقاو غباي صويعوم يلنيرو بيت فردي زاغدوم سبات صويعو غباي تمت نابتوسخي حمس مزات يلو اتبورد اب مغلጽ يوصي نيروم تمت مسارح بوليتيكا كيتخون دما ابرتيعوم كم سرحون غليصوم منبارو يذكريم حدا لعلواي مررح حوحات كل مداي مدلاو نقبر كبل تصويعو بخالي قص دما اب عفارنا يزركب عطوات العلوي تمررحه ميجر جنرال زود كيروس سراويت حيل سلام بربعه انفت مدلاو غيرو كتبل غليصام اب منغو مرحت حوحات بوليتيكا فلالاي سفيحو ناب مررحنا ابالاتن سراويت تግራይውን كم زلحقو يفلطيو 15 طري 2010 شوعاتن عام تمرت دما نبعلوم كورن لعل كورن يلوم تصوعو امررح سراويت نغباي زكايد حوحات كم زدغفو مغلاصوم سيبو كابتوم رحا زتفليو عزز سراويت ناي بعلم عطق جلت ايشوم ينقسقسو لويم اتكففل بحاده غص منغس اثيوبيا بخالي غص دما ان منغس ايرترا زدغفو حالتات كفطرو غيريوم مكتل بومبر حوحاتن مكتل بريزيدنت غيزياو ممحدار تግራይን አማኑኤል ሰፋ መንግስት ፌደራል ተጋሩን እንባልና ክንጋጮ ኮኔሉ ይሰርحሉ ይሉ ነዚ ድማ ምቹ ዝኮነ ናይ ትግራይ ረብሓ አሕሊፎም ዘሃቡ ከሓርቲ ዝበለም ጉጅለ ከም ዝተፈጠሩ ይዝገለጽ ከምቲ በተደጋጋሚ ኣብ ኢትዮጵያ ዝተፈተነ نحن ونا مدخم زقتونا نصقم زفترلنا تقراوي بتقراوي شوه زبل سلطون ام حزيز اللو منغست ኢትዮጵያ ውን ይጥቀመልሎ ሰራዊት ትግራይ ንምድኻምን ንምትካን በተደጋጋሚ ከም ተዝገለጽ ቆፍ ተፈላላዩ ካብታት ዕጥቋት ይስልጡንሎ ህዝባዊ ወያነ ሓርነት ትግራይ ናይ ባዕሉ ጸገማት ክህልዎ እዮም ናይ ባዕሉ ዓወታት ክህልዎ እዮም እዚ ውድብ እዚ ናይ ህዝቢ ትግራይ ናይ 50 ዓመት ናይ ቃልሲ ውጽኢት እዩ ኣብ ውሽጡ ዘለው ምድኻማት ኣስተኻኺልካ ብሄራዊ ረብሓታት ህዝቢ ትግራይ ንምርግጋጽ ዘኽእል ዓንዲ ከም ዝኾነ ህዝቢ ትግራይ እዩ ዝኣምን ስለዚ ነዚ ውድብ እዚ እውን ንምትካእ ንምድኻም ንምብታን بتعم بزح شرحتات يسرح له مستجار حواتنا بموداد سلازي من قصة إثيوبيا بقى تابع على زجاورات راح زي كونس تجارب
ናይ ትግራይ ትካላት ናይ ትግራይ ብሄራዊ ትካላት ብኻልኦት ካልኣኽቲ ትካላት ንምትካእ ዝግበር ዘሎ ሽርሒ እውን ይቕፅል ኣሎ ኣብ ትግራይ ድሕሪ ሕዚ ኩናት እንተተፈጢሩ ትግራዋይ ሙሉእ ብሙሉእ ካብ ገጽ ምድሪ ዘጥፍእ እዩ ዝበለ ድማ ከንቲባ መቐለን ኣባል ፈጻሚ ስራሕ ህወሓትን ረዳእ በርሀ እዩ ነዚ ድማ ተጋሩ ኩለ መዳይ ምድላው ክንገብር ይግብአና ክብል ተዛሪቡ ናይ መወዳእታ ተጋሩ ካብ ካርታ ዓለም ንሕከኸሉ ከም ብሄር ዘይንቕፅለሉ ይኸውን ሕዚ ተጀሚሩ ከም ደቂ ትግራይ ዘይንቕፅለሉ ከም ብሄር እንጠፍአሉ ወይ ንበታትነሉ ተኾይኑ ተሰኪፋ ይኾን እዩ ዝተሓስብ ኩለ መዳይ ምድላው ንግበር ማለት كم هزبن قدمت نقصل كم بيهرون نقصل صلاتنا عاوز له وساعات ادم سريدم كيطفونا ويدما نمصات نكي غير كاين بتن بهراوي حدነት يدلنا اي مدلاو يدلنا اينا نلنا ኣብ ግዚያዊ ምምሕዳር ክልል ትግራይ ኣባል ካቢኔን ሓላፊት ቢሮ ማሕበራዊ ጉዳይን እግረ ምትካልን ዝነበረት ሜጀር ጀነራል ዘውዱ ኪሮስ ካብ መዝነታ በፕሬዝደንት ታደሰ ወረደ ምስተኣሌት ናብ ዕጡቃት ሓራ መሬት ከም ዝተጸንበረት ይፍለጥ እዩ ንሳ በዓል መስቀል ምኽንያት ብምግባር ኣብ ዝሃበቶ መብርሂ ሰራዊት ሓይል ሰላም በርባዕተ ኣንፈት ምድላው ገይሩ ክትብል ገሊጻ ተረፈ ዕድሜኡ ከይኣኸለ ዝነበረ መንእሰይ ህፃን ሕዚ ዕድሜኡ ዝኣኸለ እንደገና ንዕኡና ኩናት ንምእታው خالي مسواتي خالي شدر خالي سلامة نمفتر زغبر زلو بويا زغبر زلو من العقل زغبر زلو مدلو كم هزري كم تدارو ملوك بولي فنكونو نقبع حاجة سلام تقراي ناي تقراي سلام نام نور كملس ناي تقراي شدر تسربع نام نور كملس كله زكالو يقبلوا كم جزينا بزيدما نتكلم يخيدوا إذا بحرات مرحنا بزفت أرضو بوليتيكاوي كرايسيس في خندي تاريخ هذا صراحة ورك أو تاريخ صراحة TDF زوج أو سكيت بتوم وحدات توزنوا أما راح همشيشون نال زي كنا أنفت أنهم صارها حزب زبنا من قصاص تكبرت أتأيافي تكبرت نخسرح يدققوا منسي تግራይ ናብ ካሊ ዙር ኩናት ካቱ በመራሕቲ ህወሓትን ደገፍቶም ወታደራዊ መራርሓን ይስራሓሉ ዝብሎ ቆሳ ዘቕረበት ታ ጀነራል ንሳት መርሖ ሰራዊቱን ንውግእ ዝሰልጠነ ተወሰኺ ድማ ከም ትንሳ ዝበለቶ በርባዕተ ግንባራት ምድላው ዝገበረን እዩ ኣብ ውሽጢ ውሕዳት መዓልታት መራሕቲ ኢትዮጵያን ኤርትራን ሓደ ላዕለዋይ ኣመራርሓ ኣሜሪካ ረኺቦ ዘራሪቦም ቅድሚ ሰሙን ምስ ቀዳማይ ሚኒስትር አብይ አሕመድ ዝተረኸበ ኣማኻሪ ፕሬዝደንት ትራምፕ ትማል ድማ ምስ ሚኒስትር ጉዳያት ወጻኢ ኤርትራ ዑስማን ሳሊሕ ዘተካይዱ ኣብ መበል 80 ዋዕላ ሕቡራት ሃገራት ዝሳተፍ ዘሎ ሚኒስትር ጉዳያት ወጻኢ ኤርትራ ዑስማን ሳሊሕ ትማል ሐሙስ 15 መስከረም 2018 ዓመተ ምህረት ምስ ላዕለዋይ ኣማኻሪ ፕሬዝደንት ትራምፕ ኣብ ጉዳያት ኣፍሪቃ ማሳድ ፋሪስ ቡሎስ ተራኺቡ ከም ዘተ ቤት ጽሕፈት ኤርትራ ኣብ ውድብ ሕቡራት ሃገራት ኣፍሊጡ እቲ ዝርርብ ጽምዶ ክልቲአን ሃገራት ንምሕዳስ ዝኽእል መገዲ ጸረግ ምዃኑ ዘመልከተ ሓበሬታ ዘተን ምትሕባርን ኣብ ዞባዊ መርግጋ ጸጥታን ቆጠባዊ ምዕባለን ኣገዳስ ምዃኑ ይሕብር ዝምድና ኤርትራን ኣሜሪካን ንነዊሕ እዋን ደስኪሉ ከም ጸንሐ ዝፍለጥ ኮይኑ ምስ ምምላስ ትራምፕ ናብ ዋይት ሃውስ ግና ነቲ ዝምድና ናብ ንቡር ንምምላስ ጻዕርታት ይግበር ከም ዘሎ ፕሬዝደንት ኢሳያስ ኣብ ቃለ መሕተቱ ገሊጹ ነይሩ ፕሬዝደንት ኢሳያስ ኣፈወርቂ ኣብ ዝገበሮ ቃለ መጠይቕ ጽምዶ ምስ ዋሽንግተን ኣብ 2026 ክጅመር ምዃኑ ሓቢሩ ነይሩ ኣብ ቀዳማይ እዋን ስልጣን ትራምፕ ተፈቲኑ ከም ዝነበረ ምግላጽ ኣብቲ ናይ ቀዳማይ ዓመት ሰሪሕና ብድሕሪ ግን 3 ዓመታት ኣይሰርሐን ባይደን ድማ 4 ዓመታት መሊሱ ብሓፈሻ 7 ዓመታት ተኸሲሩ ድሕሪ ምባል ሕዚ ግና ኤርትራ ምስ ኣሜሪካ ጽምዶ ክትገብር ድልውቲ ኣብ ምባል ገሊጹ ነይሩ እቲ ናይ ትማል ርከብ ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ኣብ ቀይሕ ባሕሪ ሩባ ኣባይን ብፍላይ ድማ ኣብ ዞባ ቀረብ ኣፍሪካ ሉዓላውነት ሃገራት ዝኽብር ሓበራዊ ረብሓ ዘደንፍዕን ትርጉም ዘለዎ ዘተ ንምክያድ ሃገሩ ድልውቲ ምዃና እዩ ሓቢሩ ቀዳማይ ሚኒስትር አብይ አሕመድ መጽሓፍ የመደመር መንግስት እንትምረቕ ኢትዮጵያ ናይ ጂኦግራፊ እስርቲ ኣይትኸውን ያ ዝበለ ኮይኑ ኣብ ጉዳይ ወደብ ንልዝብ ድልውቲ ክትኸውን ኣብ ኤርትራ ዘቕንዐ መድረስ ሚዑ ነይሩ ኣብ ዝሓለፈ ቅነ ኢትዮጵያ ዘመረቐቶ 13 ዓመታት ዝወሰደ ዓብይ ግድብ ህዳሴ ኢትዮጵያ ነቲ ጸንሐ ቁርቁስ ምስ ግብጺ መሊሱ ኣጋዲድዎ ከም ዘሎ ይግለጸሎም እቲ ላዕለዋይ ኣማኻሪ ትራምፕ ሃገሩ ኣብቲ ንዓለም ለኻዊ ንግዲ ጸጥታን ጻዕርታት ጸረ ሽበራን ኣገዳሲ ዝኾነ ዞባ ልዝብን ምርዳእን ከዓሙቕ ግድስቲ ምዃን ኣብርሂ ቅድሚ ሓደ ሰሙን ምስ ቀዳማይ ሚኒስትር አብይ አሕመድ ኣብ አዲስ አበባ ከም ዝተራኸበ ብመንገዲ ኤክስ ኣቢሉ ዝሓበረ ሚስተር ሳማድ ኣብ ርከቦም እቲ ኣውራ ቀዳምነት ፕሬዝደንት ትራምፕ እዩ ዝበለው ኣገዳስነት ናይ ኢትዮጵያ ምስ ጉራብታት ተፈጥሮ ሰላምን ዞባዊ ምርጋን ጸቂጦም ከም ዝተዘራረብሉ ገሊጹ እዩ
ፕሬዚደንት አሜሪካ ዶናልድ ትራምፕ ቤንያሚን ኔታንያሁ ነቲ ብእስራኤል ዝተጎበጠ ምዕራባዊ ገማግም ናብ እስራኤል ክሓውሶ ከም ዘይፈቅደሉ ገሊጹ እቲ ፕሬዚደንት ንጋዜጠኛታት ብዝሃቦ መግለጺ እስራኤል ንምዕራባዊ ገማግም ክትጽምብሮ ኣይፈቅድኒ እዚ ኣይከውንን እዩ ድማ ኢሉ ዝመጽእ ሶኒ ምስ ኔታንያሁ ትራምፕ ክራኸብ ይብል ጸብጻብ ቢቢሲ እስራኤል ኣብ ጋዛ ዝካየድ ዘሎ ኩናት ከብቅዕ ጎበጣ ምዕራባዊ ገማግም ደው ክትብልን ዓለማዊ ጸቕጢ ይሕይል ኣሎ ምዕራባውያን ሃገራት ንናጻ ሃገር ፍልስጤም ኣፍልጦ ኣብ ዝህባሉ ዘለዋ እዋን ኣኽረርቲ እስራኤላውያን ግና ምዕራባዊ ገማግም ናብ እስራኤል ምሕዋስ ከም መግቲ ምምስራት ሃገር ፍልስጤም ገይሮም ይርእይዎ ኣለዉ እቶም ምስ ኔታንያሁ ልፍንቲ ዝገበሩ ሕሉፋት ሃገራውያን ነታ ኣካል ግዛኣት ፍልስጤም ዝኾነት ምዕራባዊ ገማግም ብቁሉዕ ክጽምብሮ ነቲ ቀዳማይ ሚኒስተር ተደጋጋሚ ጻውዒት ክገብሩ ጸኒሖም እዮም ዓባይ ብሪጣንያን ጀርመንን እስራኤል ነቲ ስጉምቲ ከይትወስዶ ከጠንቀቓ ከለዋ ዋና ጸሓፊ ሕቡራት ሃገራት አንቶኒዮ ጉተሬዝ ድማ ኣብ ሓፈሻዊ ባይቶ ትውድብ ኣብ ዘስምዖ መደረ ብሞራል ሕጋውን ፖለቲካውን መዳይ ተቐባልነት ዘይብሉ ምዃኑ ተዛሪቡ እዩ ትራምፕ ንጋዜጠኛታት ኣብ ዝሃቦ መግለጺ ምስ ኔታንያሁ ከምኡውን ምስ ካልኦት መራሕቲ ማእኸላይ ምብራቕ ከም ዝተዘራረበ ሓቢሩ እዩ ኣብ ጉዳይ ጋዛ ኣብ ስምምዕ ክንበጽሕ ኣዚና ቀሪብና ኣለና ድማ ኢሉ ፕሬዚደንት ፍልስጤም መሐመድ አባስ ኣብ ሓፈሻዊ ጉባኤ ሕቡራት ሃገራት ብቪድዮ ቢሎ ኣብ ዘስምዖ መደረ ውጥን ሰላም ንምትግባር ምስ መራሕቲ ዓለም ክሰርሕ ድሉ ምዃኑ ገሊጹ ነተን ኣብ ዝቀረበ እዋን ሃገር ፍልስጤም ኣፍልጦ ዝሃባ ኩለን ሃገራት ሆነ መስኪኑ ወዲ 89 ዓመት አባስ በአካል ኣብ ተኣኺባ ከይሳተፍ በአሜሪካ ቪዛ ተኸልኺሉ አሜሪካ ሃገር ፍልስጤም ኣፍልጦ መሃብ ሐማስ ሞሳ መሃቢዩ ብምባል ተቃውሞ ጸኒሐ መሐመድ አባስ ኣብ መደሩ ሐማስ ኣብ ምሕደራ ዝጻወቶ ተራ ኣይክህሉን ኢሉ ተወሳኺ እስራኤል ካብቲ ቦታ ድሕሪ ምውፃእ ሃገር ፍልስጤም ኣብ ወሽመጥ ጋዛ ሙሉ ሓላፍነት ክትወስድ ጸዊዑ መራሕቲ ሃገራት ዓረብን እስላምን ምስ ትራምፕ ኣብ ሕቡራት ሃገራት ኣብ ዝገብርዎ ፍሉይ ርክብ እስራኤል ንምዕራባዊ ገማግም እንተጸንቢራቶ ኣሉታዊ ሳዕቢን ከም ዝህሉ ኣጠንቂቖም እዮም ሚኒስተር ጉዳያት ወጻኢ ስዑድ ዓረብ ልኡል ፋይሰል ቢን ፋርሓን ንጋዜጠኛታት ኣብ ዝሃቦ መግለጺ ፕሬዚደንት አሜሪካ ምጽንባር ምዕራባዊ ገማግም ዘስዕቦ ሓደጋታት ጽቡቕ ገይሩ ዝተረድኦ ይመስለኒ ኢሉ እስራኤል ብረቡዕ ንጉሆ ኣብ መንጎት ዝተጎበጠ ምዕራባዊ ገማግምን ዮርዳኖስን ዝርከብ እንኮ መሳገር ዶብ ብምዕጻው ልዕሊ 2 ሚልዮን ፍልስጤማውያን ከይወጹን ከይገሹን ተዓጽዮም ኣለዎም ዝሓለፈ ረቡዕ ህጻናትን ደቂ ኣንስትዮን ዝርከቦም ልዕሊ 80 ፍልስጤማውያን ብትኹስ እስራኤል ተቐቲሎም እዮም ሕቡራት ሃገራት ኣብ ዘውፅኦ ጸብጻብ እስራኤል ኣብ ልዕሊ ፍልስጤማውያን ኣብ ጋዛ ምጽናት ዓሌት ፈጺማ ይብል ሚኒስትር ጉዳያት ወጻኢ እስራኤል ነቲ ጸብጻብ ሓሶትን ዝተዛብዐን ዝብል ምላሽ ሂብዎ ኣሎ ክቡራት ተኸታተልቲ ላንዳ ሪፖርት ንሎሚ ዝሓዝናዮም ጸብጻባት ኣብዚ ዛዚምና ኣለና ላንዳ ሪፖርት ላይክ ሼር ሰብስክራይብ ክትገብሩና ንሓትት ርሑስ በዓል ገልገል መስቀል ሰላም